ሰላም፣ ከመይ ተምስዩ ክቡራት ሰማዕትና? ዓበይቲ ዜናታት ሃገራት ኖርዴክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሰኑይ 25 መስከረም ዘዳለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ኣብ ዳርጋ ሲሶ ካብ ኣብያተ ትምህርቲ ሽወደን ምስ ፖሊስን ማሕበራዊ ኣገልግሎታትን ናይ ስራሕ ምትሕብባር ዘይምህላው። ኣብ ሳንቪከን ኣብ ሓደ እንዳ ሻሂ ብዝተፈጸመ ተኹሲ ሞትን መቑሰልትን ምግጣሙ። ኣብ ስቶክሆልምን ዮተበሪን ዝርከባ ኣብያተ ድኳናት ኤንኬ ጥረ ገንዘብ ምቕባል ደው ከብላ ምዃነን። ከምኡውን ኣብ ኣሜሪካ ዝርከቡ ጸሓፍቲ ፊልም ንኣስታት 5 ዓመታት ዝጸንሐ ኣድማ ኣብ ልዕሊ ሓለፍቲ ስቱድዮታት ድሕሪ ምክያድ ኣብ ግዝያዊ ስምምዕ ምብጽሖምን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ኣብ ዳርጋ ሲሶ ካብ ኣብያተ ትምህርቲ ሽወደን ምስ ፖሊስን ማሕበራዊ ኣገልግሎታትን ናይ ስራሕ ምትሕብባር ከም ዘየለ ተገሊጹ። ምስ ፖሊስን ማሕበራዊ ኣገልግሎታትን ናይ ስራሕ ምትሕብባር ምግባር ኣብ ምክልኻል ገበን ኣገዳሲ ስጉምቲ ምዃኑ እዩ ዝንገር። ብተወሳኺ፣ ብግምት ኣብ ሰለስተ ካብ ኣርባዕተ ኣብያተ ትምህርቲ ሽወደን ምስቲ ብBUP ዝፍለጥ ሕክምና ስነ ኣእምሮ ህጻናትን መንእሰያትን ኣድላይ ምትሕብባር ከም ዘይብለን ካብ ሃገራዊ ኤጀንሲ ትምህርቲ ዝወጸ ጸብጻብ ኣመልኪቱ። እቲ ትካል ን1500 ብዘይ መደብ ዝተመርጻ ኣብያተ ትምህርቲ ዳህሳስ ምክያዱን ካብዚአን ብግምት 43 ሚእታዊት መልሲ ምሃበምን ሬድዮ ሽወደን ጸብጺባ ኣላ። ዝሓለፈ ሓሙስ ምሸት ኣብ ሳንቪከን ኣብ ዝርከብ እንዳ ሻሂ ብዝተፈጸመ ተኹሲ ክልተ ሰባት ክሞቱ እንከለዉ ካልኦት ክልተ ድማ ቆሲሎም። ፖሊስ ሓደ ካብቶም ግዳያት ዝተሓስበ ዕላማ ምዃኑ፣ እቶም ካልኦት ሰለስተ ድማ ብጌጋ ከም እተጠቕዑ እምነት ከም ዘለዎም ገሊጾም ኣለዉ። ምስቲ ገበን ብዝተተሓሓዘ ዛጊት ዝተኣስረ ሰብ የለን። ኣብ ስቶክሆልምን ዮተበሪን ዝርከባ ኣብያተ ድኳናት ኤንኬ ጥረ ገንዘብ ምቕባል ደው ከብላ ምዃነን ገሊጸን። ኣካያዲ ስራሕ ኤንኬ ቦ ዊካረ፣ እቲ ስጉምቲ ገበነኛታት ጉጅለታት ኣብ ድንኳኖም ብዘይሕጋዊ ኣገባብ ዝተረኽበ ገንዘብ ከይጥቀሙ ንምዕጋት ዝዓለመ ምዃኑ ገሊጹ። መንእሰይ ቀቲሉ ተባሂሉ ዝተጠርጠረ ወዲ 16 ዓመት ኮተቴ ድሕሪ እቲ መጥቃዕቲ ሰለስተ መዓልታት ጸኒሑ ካብ ኤንኬ ክቡር ጃኬት ምስርሑ ተፈሊጡ። ካብ ዜናታት ጉጅለታት ገበን ከይወጻና፣ ገበነኛታት ትሕቲ ዕድመ ን24 ሰዓታት ኣብ መዳጎኒ ሼላታት ከይጸንሑ ዝከላኸል ሓድሽ ሕጊ እኳ እንተተኣታተወ፣ ኣብ ሼላታት ትሕቲ ዕድመ ገበነኛታት ዝግበር ተነጽሎ እናወሰኸ ይኸይድ ምህላዉ ተፈሊጡ። ብመሰረት እቲ ኣብ 2021 ዝወጸ ሓድሽ ሕጊ፣ ካብ 15 ክሳብ 17 ዓመት ዝዕድሚኦም ህጻናት ገበነኛታት መዓልታዊ እንተወሓደ ን4 ሰዓታት ካብ ሼላ ክወጹ ክፍቀደሎም ኣለዎ። እቲ ሕጊ ግን ይትግበር ዘይምህላዉ ኣገልግሎት ዜና ሬድዮ ሽወደን ኣጣሊላ ኣላ። ማሕበራት ሰራሕተኛታት ፊንላንድ መንግስቲ ዝሓሰቦ ጽገናታት ዕዳጋ ስራሕን ምጉዳል ማሕበራዊ ድሕነትን ብምቅዋም ንፈለማ እዋን ኣድማ ክገብራ ምዃነን ሄልሲንኪ ሳኖማት ጸብጺባ። ማሕበር ኢንዱስትሪ፣ ማሕበር ሰራሕተኛታት ፕሮን ማሕበር ሰራሕተኛታት ኤሌክትሪክን ፊንላንድ ኣብዚ ሰሙን ኣብ ብርክት ዝበሉ ናይ ስራሕ ቦታታት ሳታኩንታን ደቡባዊ ምዕራብ ፊንላንድን ሓጸርቲ ስራሕ ደው ምባል ምውጻእን ተቓውሞን ከም ዘዳልዉ ትማል ሰንበት ኣፍሊጦም። ንኣብነት ሰራሕተኛታት ኤሌክትሪክ ኣብ ቱርኩ ኤነርጂን ኦልኪሉኦቶን ኒኩለራዊ መመንጨዊ ሓይሊ ኤሌክትሪክን ስራሕ ደው ከብሉ እዮም። ሕብረት ኢንዱስትሪ ኣብ ዝሓለፈ ዓመት ኣብ ሰሜናውን ምብራቓውን ክፋላት እታ ሃገር ኣብ ዝርከቡ ናይ ስራሕ ቦታታት ንሰዓታት ዝጸንሐ ተኸታታሊ ምቁራጽ ስራሕ ምክያዱ ኣፍሊጡ ነይሩ። ማሕበር ኣገልግሎታት ከምኡውን ማሕበር ሰራሕተኛታት ህንጻን ፊንላንድ ብግዲኦም ካብ ሰዓታት ስራሕ ወጻኢ ኣብ ጆንሱ፣ ሚኬሊን ኩኦፒዮን ሰልፍታት ከካይዱ እዮም። እዚ ኢንዱስትሪያዊ ስጉምትታት ኣካል ናይቲ ንዝቕጽሉ ሰለስተ ሳምንታት ኣብ ሰሙን ሰለስተ መዓልቲ ዝካየድ ተቓውሞታት ምዃኑ ሓለፍቲ ማሕበራት ሰራሕተኛታት ዝሓለፈ ሓሙስ ብማእከላይ ውድብ ማሕበር ሰራሕተኛታት ፊንላንድ SAK ኣብ ዝተኻየደ ሓበራዊ ዋዕላ ገሊጾም ኣለዉ። እቶም ሓለፍቲ ኣድላዪ እንተኾይኑ ነዚ ስጉምትታት ንምስፋሕ ድሉዋት ምዃኖም ኣመልኪቶም። ሚኒስተር ፋይናንስ ፊንላንድ ሪካ ፑራ ዝሓለፈ ዓርቢ ኣብ ዘውጻቶ ጋዜጣዊ መግለጺ፣ ማሕበራት ሰራሕተኛታት ብሓሶት ሓቅታት ብምጥምዛዝን ምፍርራህን ነቲ ተቓወምቲ ውድባት ፖለቲካ ዘልዕልኦ ተቓውሞ ጽገናታት ምጉዳል ወጻኢታት ብኸምዚ ይድግፋ ምህላወን ከሲሳ ኣላ። ማሕበራት ሰራሕተኛታት ብዛዕባ ጽገናታት ስራሕ ብሓቀኛን ሓባራዊ ድምጺ ኣብ ምርካብ ብዘተኩርን ኣገባብ ክዛተያ ድሌት ከም ዘይነበረን ወሲኻ ከሲሳ። ኣብቲ መንግስታዊ መደብ ዝርከቡ ድንጋገታት ብሓለፍቲ ማሕበር ሰራሕተኛታት ብፍላጥ ይኹን ብዘይፍላጥ ብጌጋ ተነቢቦም ኣለዉ ክትብል ፑራ ወሲኻ ገሊጻ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣብ ኣሜሪካ ሆሊውድ ዝርከቡ ጸሓፍቲ ፊልም ንኣስታት ሓሙሽተ ኣዋርሕ ዝጸንሐ ኣድማ ኣብ ልዕሊ ሓለፍቲ ስቱድዮታት ድሕሪ ምክያድ ኣብ ግዝያዊ ስምምዕ ከም ዝበጽሑ ተሓቢሩ። ማሕበር ጸሓፍቲ ኣሜሪካ WGA እዚ ስምምዕ ንጸሓፍቲ ፊልም ትርጉም ዘለዎ ረብሓን ሓለዋን ዝህብ ምዃኑ ፍሉይ ይገብሮ ኢሉ። እዚ ጸሓፍቲ ፊልም ዘካየድዎ ኣድማ ኣብ ታሪኽ ሆሊውድ ኣዝዩ ጽልዋ ዝገደፈን ዝነውሐን ኮይኑ፣ ንመብዛሕትኡ ፍርያት ፊልምን ቲቪን ደው ኣቢልዎ ኣሎ። እዚ ኣድማ ንተዋሳእቲ ዘጠቓልል ኮይኑ፣ ንሳቶም እውን ኣድማ ይገብሩ ኣለዉ። እዚ ብ2 ግንቦት ዝጀመረ ኣድማ ጸሓፍቲ ፊልም ንቁጠባ ኣሜሪካ ኣስታት 5 ቢልዮን ዶላር ከም ዘኽሰሮ ኬቪን ክላውደን ካብ ሚልከን ትካል ስነ ቁጠባ ይግምት። እዚ ኣድማ ብቐንዱ ንኽፍሊት ዝምልከት ኮይኑ፣ ካብ ፈነወ መደብ ቲቪ ዝረኽብዎ ኣታዊታት ንእሽቶ ጥራይ ብምዃኑ ዓብዪ መረረ ከም ዘለዎም እቶም ኣድመኛታት ገሊጾም ኣለዉ። ከም ልምዲ ጸሓፍቲ መደባቶም ኣብ መርበብ ፈነወ ክድገም ከሎ ተወሳኺ ክፍሊት ይረኽቡ ነይሮም እዮም። እዚ ሞዴል ግን ምስ ምምጻእ ስትሪሚንግ ተዳኺሙ እዩ። ካልእ ዓበይቲ ክርክራት ካብ ዘለዓዕሉ ዘለዉ ምዕባለታት ጉዳይ ኣርቲፊሻል ኢንተሊጀንስ እዩ። እዚ ንጸሓፍቲ ፊልም ዓብዪ ኣሉታዊ ጽልዋ ከሕድር ከም ዝኽእል እቶም ጸሓፍቲ ስግኣት ኣሕዲሮም ኣለዉ፣ ብመሰረት ጸብጻብ ቢቢሲ። እምበኣር ክቡራት ሰማዕትና፣ ንሎሚ ሰኑይ 25 መስከረም ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።